በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰላም እግዚአብሔር ምስኩል ለኻትኩም ይኹን ተኸታተልቲ ናይ ሚዲያ ከመይ ለኻትኩም አሜን ስለ ኩሉ ነገር እግዚአብሔር አምላኽና ዝኸበረ ዝተመስገነን ይኹን ኣብ ዝሓለፈ ትምህርትና ወይ ደሞ ዝሓለፈ ቪድዮና ልምንታይ ኣብ ልል መርሃ ግብሪ ወይ ደሞ ልምንታይ ኣብ ልል ኣብ ጀመርናዮ መርሃ ግብርና ማለት እዩ ጎይታና መርሓይትና ኢየሱስ ክርስቶስ ልምንታይ ተሰዲዱ ልሪና ነርና ሕዚ ደማ ካብኡ ዝቐፀለ ጎይታ መርሓይትና ኢየሱስ ክርስቶስ ልምንታይ ተሰዲዱ ኢልና ለሰደቶ ምኽንያት ካብቶም ካልኦት ናይ ዓለም ስደታት ወይ ደሞ ኣብ ዓለም ካብ ዝግለጹ ካብ ዘለዉ ዓይነት ስደታት ፍልይ ዝበለ ናብ ጎይታና መርሓይትና ኢየሱስ ክርስቶስ እንታይ ምዃኑ ርኢና ነርና ማለት እዩ ሕዚ ድማ ካብኡ ዝቐፀለ እንታይ ኢሉ ኣሎ ጎይታ ክርስቶስ ስደቱ ዝገበሮ ወይ ደሞ ዝተሰደተሉ ዓዲ ናብ ግብጽ እዩ ካብ ኢየሩሳሌም ካብ ናዝሬት ካብ ቤተልሔም ናብ ግብጽ ማለት እዩ ስለዚ ሓደ ነገር ክንሕዘር ግበአና ደቂ እግዚአብሔር አምላኽና ብልቡ ዝሓሰቦ ብልቡ ዝመኸሮ ብነቢያት ለናገሮ እዩ ዝፈጸመ እምበር ጎይታ ክርስቶስ ስቑኢሉ ካብ ኣጋጣሚ ዝፍጽም ኣምላኽ ኣይኮነን ክውለድ ከሎ ዝተወለደሉ ዕላማ ድሕሪ ምውላዱ ዝገብሮ ኩሉ ነገር እግዚአብሔር አምላኽ ብምኽንያት ብጊዜ ብቦታ ብኩሉ በጋጣሚ ዝሰርሕ አምላኽ ስለለ ይኾነ ማለት ኢና ስለዚ ናብ ግብጽ ልምንታይ ተሰዲዱ ልብል ሓሳብና ክንርኢ ያው እስካዕ መወዳእታ ክትከታተሉና ብስም እግዚአብሔር ንዕድም ጎይታና መድሓኒትና ኢየሱስ ክርስቶስ ናብ ግብጽ ዝተሰደደሉ ምኽንያት ሓደ ትንቢተ ነቢያት ዝኽፍጽም እዩ ከም ተቀዲምና ዝነገር ለወልናዮ ጎይታና መድሓኒትና ኢየሱስ ክርስቶስ ካብ ድንግል ማርያም ከም ዝውለድ ኣብ ቤተልሔም ከም ዝውለድ ተወሊዱ እውን ናብ ግብጽ ከም ዝስደድ ብነቢያት ኣናጊሩ ነይሩ ኣበይ ንረኽቦ እንድሕሪልና ኣብ ትንቢተ ኢሳይያስ ንረኽቦ ሓደ ቃል ኣሎ ማለት እዩ መድኃኔዓለም ኢየሱስ ክርስቶስ ኣብ ዘመነ ስጋዊ ዝፈጸመ ኩሉ ተቀዲሙ ብልቢ ዝመኸሮ ብነቢያት ዘናገሮ እዩ እምበር በጋጣሚ ዝፈጸም ኣይኾነይ ማለት እዩ በጋጣሚ ዝፍጽም ኣምላኽ ስለለ ይኾነ በጋጣሚ ዝሰርሕ ኣምላኽ ስለለ ይኾነ ማለት እዩ ናብ ግብጽ ከም ዝስደት ትንቢት ኣናጊሩ ነይሩ ብነቢያት ኣቢሉ ነቢያት ኢየሱስ ክርስቶስ ከም ዝስደት ጥራሕ ዘይኾነስ ናበይ ከም ዝስደድ እውን ተናጊሮም እዮም ማለት እዩ ነቢያት ከም ዝስደት ተናጊሮም እዮም ናበይ ከም ዝስደድ እውን ተናጊሮም እዮም ስለዚ እዚ እውን ኢሉ ኢሳይያስ ምዕራፍ 19 ቁጥሪ 1 ንረኽቦ ሃይለ ቃል ኣሎ ንሱ እውን እንታይ ይብል እንሆ እግዚአብሔር ኣብ ፈጣን ደመና ተቐሚጡ ናብ ግብጽ ክመጽእ እዩ ይብል ነቢይ ኢሳይያስ ይናገር ሎ እግዚአብሔር አምላኽ ገሊጹሉ እግዚአብሔር አምላኽ አውሪህሉ ኣብ ፈጣን ደመና ተጻዒኑ ኣብ ፈጣን ደመና ተቐሚጡ ናብ ግብጽ ክወርድ እዩ ኢሉ ኢሳይያስ ምዕራፍ 19 ቁጥሪ 1 ብድሕሪኡ ኢሉ ኣብ ፈጣን ደመና ተጻዒኑ ናብ ግብጽ ክወርድ እዩ ምስተባሃለ እቲ ዝወርድሎ ጎይታ ወይ ደሞ እቲ ዝወርድሎ እግዚአብሔር አምላኽና እዩ እታ ፈጣን ደመና ተባሂላ ዘላ ደሞ ክብሪ ንዓ አይኾንሞ አደና ቅድስት ድንግል ማርያም ያ ማለት እዩ ፈጣን ደመና ተባሂላ ፈጣን ደመና ንዑ እውን እዩ ቅድስት ቤተ ክርስቲያንና ኣፍጣኒ ተረዲኤት ማርያም በጊዜም እንዳወዩ ኣጽዋ ለአይን እምቀራንባ ድንግል ማርያም ልምርዳእ ለምሕጋስ ፈጣን እያ ኣፍጣኒ ተረዲኤት ማርያም በጊዜም እንዳወዩ ኣጽዋ ኣብ ርእሲ ኣብ ጸገም ጊዜ ኣብ ኣጽዋ ጊዜ ኣብ መከራ ጊዜ ፈጣን ተራዳኢት ፈጣን ሓጋዚት እያ ፈጣን ደመና ተባሂላ ፈጣን ሓጋዚት እያ ተባሂላ ካመይ ይልስ ለአይን እምቀራንባ ካብ ቅጽበት ዓይኒ ብልፈጠነ መልኩዕ ማለት እዩ ቅጽበት ዓይንናስ ቅርኖ ዓይንና ያው ዕሚትና ቆላሕ ካውንዶሉ ብላዕሊ ለለዋ ፍጥረት ናይ ድንግል ማርያም ፍጥረት ማለት እዩ ድንግል ማርያም መደና ኣብ ነገረ ድሕነትና ድርሻ ኣለዋ ኣብ ነገረ ድሕነትና ብጽሒት ኣለዋ እንብሎ ነገር ኩሉ መድኃኔዓለም ኢየሱስ ክርስቶስ ሰው ልስብኽ ድንግል ማርያም ትስብኽ ጎይታ ክርስቶስ ሰው ልንገር ድንግል ማርያም ትንገር ስም ኢየሱስ ክርስቶስ ኣብ ልጽዋዕ ስም ድንግል ማርያም እውን ኣይቀሪ ንምንታይ እንድሕሪልና ክውለድ ከሎ ምስ ድንግል ማርያም ኢና ንሪኦ ክስደት ከሎ ምስ ድንግል ማርያም ቤተ መቅደስ ምስ ድንግል ማርያም ቃና ዘገሊላ ምስ ድንግል ማርያም ኣብ ቀራንዮ ምስ ድንግል ማርያም ስጥራሕ ዶ ይመስለኩም ኣብ ሰማይ እውን ወትቆብ ንግስ በየማንከ ተባሂላ ምስ ወዳ ኢና ንረኸባ ማለት ኢና ስለዚ ኣፍጣኒ ተረዲኤት ተባሂላ ነዚ እውን ኢትዮጵያውያን ሊቃውንቲ ልመስከርዎ ምስክር ኣሎ እዚ ቃል እዚ እቲ ልወርድሎ ጎይታ እግዚአብሔር መድኃኔዓለም ኢየሱስ ክርስቶስ ምዃኑ እታ ፈጣን ደመና ተባሂላ ዘላ ደሞ ያው ድንግል ማርያም መደና ምዃና ከናይ ክልተ ሊቃውንቲ ምስክር ንርእሞ ካብኡ ብድሕሪ ላብቲ ኻሊእ ክንሓልፍ ኢና
ኢሳይያስ ለተነበየ ትንቢት ቅዱስ ያሬድ አቦና ማዕዛ ቤተ ክርስቲያን ናይ ቅዱስ ናይ ቤተ ክርስቲያን መብራህቲ ዝተሃለ ቅዱስ ያሬድ አቦና ከምዚ ኢሉ መስኪሩ ኢሳይያስ ነብይ ልዑለ ቃል አብ ነቢያት ከልሃ ወይየ እግዚአብሔር ጸዋት ይወርድ ብሔረ ግብጽ ተጽይኖ ዲዮ ደመና ቀሊል ይሉ ሕስታይ ማለት እዩ እግዚአብሔር አምላኽሲ ይበለ ቅዱስ ያሬድ ካፍተም ነቢያት ሓደ ልዑለ ቃል ዝተሃለ ነቢይ ኢሳይያስ ጎይታ መድኃኒትና ኢየሱስ ክርስቶስ ኣብ ደመና ተጻዒኑ ላብ ግብጽ ከም ዝወርድ ተናጊሩ ነይሩ እዚ ደመና እዚ መን እዩ እንድሕር ኢልካኒ ይበለ ደመና ቀሊል ዘብየ ኢሳይያስ ይእትቸ ማርያም ድንግል እንተጸረተ በከርሳ ለወልደ እግዚአብሔር ይብል ቅዱስ ያሬድ አቦና እዚ ማለት ታዩ ደመና ዘውለሲ እታ ፈጣን ደመና እታ ድረዲየት ፈጣን ለሆነ ደመና ተባሂላ ዘላ ድንግል ማርያም ያ ይእትቸ ድንግል ማርያም እንተጸረተ በከርሳ ለወልደ እግዚአብሔር ለወልድ እግዚአብሔር ለወልደ አብ ኢየሱስ ክርስቶስ ለአካላው ቃል ኢየሱስ ክርስቶስ አብ ከርሳ ተሸከመቶ ድንግል ማርያም ያ ይብል እስጥራህ ይሆነኝ አባ ጊዮርጊስ ዘጋጽቻውን እትኻልአይ ሊቅ አቦና ቅዱስ ጊዮርጊስ ውል ከምዚ ይብል ሄሮድስ ሐሰሰ ዘይትረከብ ጎይታ ኢየሱስ ክርስቶስ ለተሰደተ እቲ በነቢያት ለናገሮ እቲ ብልቡን መኸሮ ክፍጽም እዩ ነገር ግን ሄሮድስ ውል ክልሽ ቆትለ አልሽው እዩ ሄሮድስ ሲ ለይርከብ ያልሽው እዩ ለይርከብ አልሽው ለይርከብ ስለሆነ ለለ አልሽው ይረኸወይ ለይርከብ አልሽው ይልሲ ወእግዚእ ተግህሰ ውስተ ምድረ ግብጽ ተጽይኖ ዲዮ ደመና ቀሊል ጎይታ ኢየሱስ ክርስቶስ ውል አፍታር እስ ፈጣን ለሆነ ደመና ተጽይኑ ለምድረ ግብጽ ወሪዱ ይብል ለምድረ ግብጽ ወሪዱ ብድሕሪኡ ደመና ቀሊል አንቲ ክመ ኦ ቅድስት ድንግል እግዚአብሔር ተአንገደ ውስተ ምድረ ግብጽ ተሃዚለ በዛነቺ ቀላል ደመና ፈጣን ደመና ተባሂላ ዘላ ድማ ድንግል ማርያም ንስኺኺ አንቲ ክመ ፍጽምቲ ልኾንኪ ንጽህቲ ልኾንኪ ፈጣን ልኾንኪ ቅድስት ድንግል ማርያም ንስኺኺ ይሉ ብድሕሪኡ እግዚአብሔር ተአንገደ ውስተ ምድረ ግብጽ እግዚአብሔር ጎይታ እግዚአብሔር አብ ምድረ ግብጽ ጋሻ ኮይኑ ተአንገደ ተሃዚሎ በዛንቺ አዛን ከተሐዚሉ ማለት አዛን ከተሐዚሉ ሰማይ ምድር ፈጠረ አምላኽ አዛን ከተሐዚሉ አማናዊት ችሩ አዛን ከተሐዚሉ ናይ ሐዲስ ኪዳን ችሩየ አዛን ከተሐዚሉ ለምድረ ግብጽ ኸይዱ ጋሻ ኮይኑ ተአንጊዱ ይብል ስለዚህ ደመና ቀሊል ወይ ደሞ ፈጣን ደመና ለተሃለት ድንግል ማርያም አደናያ ማለትና አብናይ ሰን አርጋኖን እዩ ከምዚ ይሉ ልናገረናለሁ ካው አውዚ ክንርደል ግበና ፍትዋት ክርስቲያን ኦርቶዶክሳውያን ድርሳናትን ገድላትን ሓደ መደበኛ ለሆነ ስሩሖም እንታይ እንድሕሪልና ነትረቂቅ ለሆነ ናይ እግዚአብሔር ቃል ነትረቂቅ ለሆነ ናይ መጽሐፍ ቅዱስ ቃል ለትርጉሙን ለውራህሩን ወይ ደሞ መትርጓምን ምብራህራህን መደበኛ ስሩሖም ማለት እዩ ታይ ማለት እዩ ኣብ ደመና ተጽዒኑ ላግጽ ኸወርድ እዩ ኢለሲ ዞም ክልተ ቅዱሳን ሊቃውንት ቅዱስ ያሬድን ቅዱስ ጊዮርጊስ ዘጋስጫድ ግን ታይሎ መብራህር ይሆብና ደመና ለተባለ ድንግል ማርያም ያ እግዚአብሔር ኣብ ድንግል ማርያም ተሐዚሉ ለግብጽ ሙራድ እዩ ዝነግረና ስትንቲ ይሎም ናይ ነብይ ኢሳይያስ ቃል መሰረት ገይሮም ናይ ነብይ ኢሳይያስ ቃል አውሪሃውሪሆብና ተርጉሞምና ማለትና ሕዝውን ኣብ ተፈላለየ ክፍለ ዓለማት ትርከቡ ድንግል ማርያም ብጾለታ ድንግል ማርያም በረከታ ናይ ድንግል ማርያም ልመና አማላጅነታ አይፈለየና ንሳ ፈጣን እያ ንሳ ርህርህት እያ ንሳ ቅድስት እያ ንሳ ለኩሉ ፍጥረት ትርህርህን ቅድስትን ንጽህትን ዝኾነ ድንግል ማርያም ሰአሊ ለነ ቅድስት ክንውላ ከለና ይኸው ንሳ ልዕልማን ንብትፈጥነልና ማለትና ውዳሴ ማርያም በውዳሴአ በቅዳሴአ በመስጋና ስም ድንግል ማርያም ጽውዕ ከለና አጋንንት ይርዕዱ ንሕና ወኑ በረከት ንረክብ ማለት እዩ ካልአይ ለምድር ግብጽ ለተሰደተ ጎይታ መድኃኒትና ኢየሱስ ክርስቶስ የተሐደና መጀመሪያ ታይልና ትንቢተ ነቢያት ለመፍጻም ይሉ እቲ ካልአይ ድማ ላብ ግብጽ ለተሰደተሉ ላብ ግብጽ ለወረደሉ ምክንያት ሓደ ታይ እንድሕሪና አምልኮ ጣዖት ለመጥፋ ይሉ ካልአይ ናብ ግብጽ ተሰደተሉ ምክንያት ኢሳይያስ በዕሉ እግዚአብሔር አፈጣን ደመና ተጻዒኑ ናብ ግብጽ ወረደ ምስለ ይሉ አፈጣን ደመና ተጻዒኑ ናብ ግብጽ ወረደ ትንቢተ ነቢያት ለኽፍጽም ይብለናዮ ናብ ግብጽ ወረደ ከም ዘለ እቀጽሉ ኣብ ኢሳይያስ 19 ቁጥር 1 ባዕላ ማለት እዩ ናብ ግብጽ ወሪዱ ኸታይ ሰሪሑ እንድሕሪልካኒ ወያድ ለቀልቅ ግብረ እደው ይሆሙ ለግብጽ እንግል መገጹ ወይት ቀጠቀር ልቦም በላይ ይሆሙ ይብል ኣብ ግብጽ ዘለው ጣዖታት
طفؤوا أدلقلقوا تجنقوا ودقوا مالتيو بدحريو علي أو كنمو قصو أو كنمو قويتا يسوع كريستوس እቶም ጣዖታት ናይ ግብጽ ኖሩ ጣዖታት ኩሎም ታይሎም ወዲቆም ብድሕሪኡ እቶም ግብጽ ኖሩ ጣዖት ለምልኹ ናይቶም ጣዖት ተገዛእቲ ናፍቱ ጣዖት ልሰግዱ ኖሩ ኩሎም ከዓ ታይሎም ብጣዕሚ ተጨነቁ ወይ ተቀጠቀጥ ልቦሙ በቃ ልቦሙ ተሸቢሩ ተጨኒቁ ርዒዱ ፈሪሑ ማለት እዩ ባሊ ኢሳይያስ ቁጥር 1 ይነግረና ካኡ ቅዱስ ያሬድ እውን ናይ ግብጽ ተሰደተሉ ምክንያት ከነስተውዕለ ልግበአና ደመና ልታለ ድንግል ማርያም ያ ኢሉ خمسة ተርጎመልና ቅዱስ ያሬድ ቦደበና ላው ግብጽ ተሰደተሉ ላው ግብጽ ወረደሉ ምክንያት ከነግረና ከለውን ቅዱስ ያሬድ አውድጉ ነገረና ማለት እዩ ከምዚ ይብል ይፈጽም ትንቢተ ላው ግብጽ ወረደ ምክንያት ትንቢት ክፍጽም እዩ ሓደ ይሐድስ ብሊተ ቡሊ ለክሐድስ እዩ ይክስት መንክራተ ዛሃሎ መልእክተ ኣብ ላዕላይ ለሎ ተአምር ኣብ ላዕላይ ለነበረ ማለት እግዚአብሔር አባዓሉ ለሎ ድንቅ ለሆነ ስራሕ ልዑል ለሆነ ስራሕ ለክገልጽ ዛሃሎ መልእክተ ለዊሶ ሰሃተ ክብሩ ለዊሶ ብሔረ ግብጽ ቦአ ይስአር ጣዖተ ወይንስት ኩሎ ግልፈዋተ ናይ ሰይድ ስራሕ ለበለ ሁሉ ጣዖት ለክስዕር ላው ግብጽ ወረደ ይብል ቅዱስ ያሬድ አቦና አውድጓ እዚ ዘብአተ ግብጽ ለውድጓ ማለት እዩ በጣም ይልገርም እቲ ቡሊ ለክሐድስ ተአምር ለክገብር ለይተገለጸ ምስጢር ለክገልጽ ጣዖት ለክስዕር بيساو لتسرح ቅርጻ ቅርጺ ምስልታቱን ክስዕር ላው ግብጽ ወረደ ይብል እዚ ሓደ ናይ ሊቃውንት ምስክር እዩ ካልኣይ ብጣዕሚ ብልገር መልክዑ አውሰቆቃው ድንግል ማርያም ምስታወተ ጽዮን አመሳሲሉ ከምዚ ኢሉ ናይ ሰቆቃው ድንግል ደራሰ ቦና ማለት እዩ ታወተ አምላከ እስራኤል ጽዮን ዘነገደት ምድረ ኢሎፍሊ ወቀጥቀጦት ተለዳጎን ነሳተ ብዙሃን ማይጎሊ አመነ ደገደት ቁስቋመ በኃይለ ወልዳ ካህሊ ወድቁ አማልክተ ግብጽ መናብርተ ሰይጣን ሐዋሊ ወተሐፍሩ ኩሎም ዘው ማስጋሊ ይብል እዚ ማለት ታዩ ታወተ አምላከ ጽዮን ነግዚአብሔር ታወት አመጻፈ ሳሙኤል ለሎ ይነግረናል ካብ ኢየሩሳሌም ካብ እስራኤል ላው ኢሎፍሊ ልባሃል ቦታ መስወረደት አው ኢሎፍሊ ለነረ ዳጎን ቀጥቂጣቶ ወቀጥቀጣቶ ለዳጎን ነብሳተ ብዙሃን ማይጎሊ ናብዙሃት ነብሳት መጥፊ لبزحات سبات لسيطان لخوم ምክንያት ለሆነ ዳጎን ልባሃል ጣዖት እታ ታወተ ጽዮን እታ ቃል አምላክ ተጻሐፈላ እታ ቃል እግዚአብሔር ተጻሐፈላ እታ ና እግዚአብሔር ስራሕ ልግለጸላ ታወት ላው ኢሎፍሊ መስወረደ ታይለት ዳጎን ተቆጥቂጡ ዳጎን ወዲቁ ዳጎን ተሰዋዊሩ እቶም ለዳጎን ለምልኹል ኖሩ ኢሎፍላውያን ወይ ደሞ ለዳጎን ለምልኹ ኖሩ አምልኮ ጣዖት ለፍጽሙ ኖሩ አሂዛውን ደንጊጾም ፈሪሖም ርዒዶም ማሪሆም ከም ለወሰድዋ ሕዚ ይኻልናይ ካብ ዓድና ተውጸልና አረብ ይዛኹም ኢሎም ብክንደይ ልመና ብወርቅን ብብሩርን ብክንደይ ክብሪ ላው ዓዳል ክትምለስ ገይሮም አዩ ልክዕ እሱውን አመነ ገደት ቁስቋመ ላው ቁስቋም ልባሃል ዓዲ ግብጽ ላው ልባሃል ዓዲ ድንግል ማርያም አማናዊ ድንግል ማርያም አካላዊ ቃል ኢየሱስ ክርስቶስ ተሸኪማ ላው ግብጽ መስወረደት ለበለ በኃይለ ወልዳ ካህሊ ብናይ ወዳ ኃይሊ ላው ግብጽ መስወረደት ወርቁ አማልክተ ግብጽ እቶም ናይ ግብጽ አማልክቲ ወዲቆም ጠፊኦም ተቀጥቂጦም ከም ተዳጎን ተቀጥቀጣ ተቀጥቂጦም ከም ተዳጎን ተሰዋረ ተሰዋዊሮም ከም ተዳጎን ለወደቀ ወዲቆም ከም ተዳጎን ለጠፈ ጠፊኦም ኢሉ አማልክተ ግብጽ ናይ ግብጽ አማልክት ጠፉ መናብርተ ሰይጣን ሐዋሊ እቶም ጣዖታት አማልክተ ግብጽ ትለወሎም ለኻ ልመን እዮም ምክንያቱ አማልክት ልብል ቃል መጽሐፍ ብዙሕ ዓይነት ትርጉም ስለለለው አማልክት ትለወሎም ለኻ ናይ ግብጽ አማልክት ልመን እዮም እንድሕር ተዋሂሉ አውሪ ዘጻል ተዘርዘሩ እስራኤላውያን ለዓደም ለኽምለሱ ብዙሕ ፈተና ለውጽሕሎም ነበረ ፈርዖን እስራኤል ግብጻውያን ለምልኽዎም ነበረ አማልክት ብዙሓት አማልክት ነይሮም እስታቶም ለለ ና ሰይጣን መናብርተ ሰይጣን ሐዋሊ ናቱ መታለል ለኾነ ናተቀታል ነብስ ለኾነ ሰይጣን መናብርት ለኾኑ እዩ በጣም ልገርም ግን አማልክት ጥራሕ ይኾን ይወዲቆም ተማላኽት ጥራሕ ይኾን ይጠፊኦም አማልክት ወይ ደሞ ጣዖታት ጥራሕ ይኾን ተሰባዊሮም እቶም ወተሐፍሩ ኩሎም ዘው ማስጋሊ አምልኮ ጣዖት ለነበሮምን ጥንቁልና ናይ ጥንቁልና መንገድ ለኽተሉ ነበሩ አምልኮ ጣዖት ለፍጽሙ ነበሩ ግብጻውያን ሓፊሮም ተጨኒቆም ላውላቱ ወሲኢኖ ብየ ስለዚ ለትናይ ነብይ ኢሳይያስ ላው ግብጽ ለወረደሉ ምክንያት ሓደ ጣዖት ለምጥፋእ ኢሉ ከም ገለጸልና ነብይ ኢሳይያስ ቅዱስ ያሬድን ናይ ሰቆቃወ ድንግል ደራሲ ቅዱስ አቦናን ታይወሉ
እዚኣቶም ተሓዋዊሮም ወለ መጽሓፍ ተርጉሞም ኣረዲኦምና ማለት እዩ ካብኡ ብጣዕሚ ንገርም ነገር ካብዚ ንርድኦ ነገር ወይ ድማ ካብዚ ንርድኦ ኢየሱስ ክርስቶስ ዝተሰደደ ስደት ታራ ስደት ከም ዘይኾነ ማለት እዩ እኳ ዳስ ካብ ኣምልኮ ጣዖት ናብ ኣምልኮቱ ወይ ድማ ናብ ኣምልኮተ እግዚአብሔር እዩ ስለዚ ኢሉ ካብ ኣምልኮተ ጣዖት ናብ ኣምልኮተ እግዚአብሔር ካብ ኣምልኮተ ጣዖት ናብ ኣምልኮቱ ልኽምልስ ዳንበር ጎይታ ክርስቶስ ተሰደደ ስደት ታራ ስደት ኣይኮነን ነይሩ ስለዚ ስደትና መከራና ሁሉ ንሰናይ ንበረከት ንኾን ብትዕግስትን ብጸሎትን ለአምላኽና ኢየሱስ ክርስቶስ ክንክተል ይግበአና እዚ ማለት እዩ ታይ ማለት እዩ ደቂ እግዚአብሔር ንሕና ወዛ ዓለም እዚ በአዳምን ሔዋንን ዘአተናየ ዓለም በአዳምን ሔዋንን ዘመጻናየ ዓለም ካብዛ ዓለም እዚ ካብዛ ሓላፊ ረጋፊ ካብዚ ተወዳኢ ጠፋ ለኾነ ዓለም ላፍት ለይ ጠፍ ላፍት ለይ ይሓልፍ ናይ ዘለዓለም ህይወት አሻጊርና እዩ እንድሕሪልና ገና ኣብ መንገዲና ኣለና ገና ካብቲ ናይ ስደት ዓለም ካልኣይ መጽኡ ወስደኩም እዩ ኮይሉ ጎይታ ክርስቶስ ኣብ ዮሐንስ ምዕራፍ 14 ላወበይ ክኸድየ ብዙሕ ምዕራፍ ኣለኒ ብዙሕ ገዛ ኣለኒ ከዳልወልኩም እየ ካልኣይ መጽኡ እውን ክወስደኩም እዩ ኢልና ካልኣይ መጽኡ ክወስደኩም እዩ ብምንታይ ይወስደና ብሞት ይወስደና ንዓይና ዓኹም ይሞትና ካብዙ ለሐልፍ ላፍት ላይ ይሐልፍ ዓለም መሸጋገሪና ካብቱ ጠፈ ላፍት ላይ ይጠፋ ዓለም መሸጋገሪና ስለለኾነ ጎይታና መድኃኒትና ኢየሱስ ክርስቶስ ካልኣይ መጽኡ ክወስደኩም እዩ ኢልና ካልኣይ መጽኡ ክወስደኩም እዩ ክለና ከሎ ግን ኣብ ምንታይ ክንጸድሕ ከለና ለሐዋርያት ለኣዘዞምን እዩ ሓይሊ መንፈስ ቅዱስ ካብ ሰማይ ስካዕ ወርደልኩም ኣብ ቤተ መቅደስ ጽንሑ ኣብ ኢየሩሳሌም ጽንሑ ተባሂልና ስለዚ ንሕና እውን ክንጸንሕ ይግበአና ኣበይ ክንጸንሕ ኣለና ኣብዛ ዓለም እዚ ብጣዕሚ ከቢድ እዩ ክርዳዲ ስርናይ ሓቢሮም ይዕወይሉ ተባሂሉ ዓዲ እዩ ኃጢአተኛታት ጻድቃኒ ልነብሩላ ዓለም እዩ ኣጋንንትን መናፍስት ርኩሳንን ልነብሩላ ዓለም እዩ ቅዱሳን መላእክቱን ለአና ንምርዳእ ድልወት ልኾኑላ ዓለም እዩ እዚ ዓለም እዚ ክልተ ተጻረርቲ ልኾኑ ጸልማቲ ብርሃኒ ኃጢአቲ ጽድቂ ሕማቂ ጽቡቂ ጨካኒ ሮህሩህ ልነብሩላ ዓለም እዩ ስለዚ ተስፋና መን ይኾን ዓይንና ላዊ ቆላሕ ንበል እዝንና ለመን ይስማዕ ልቦናና ታይ ይሕሰብ ህይወትና ታይ ይምሰል እንድሕሪና ግን እግዚአብሔር ቤተሰብ ጎይታ ክርስቶስ በዓል ይልና ለሃየ ይንዑ ሸኽምኩም ለኾደኩም ለሃየ ይንዑ ኣነ ኣውሪደ ተሸኽምኩም ኣውሪደ ኣራጊፈ ከቕልለልኩም እየ ዕረፍቲ ደማ ከወኩም እየ ካየ ደማ ተማሃሩ ይልና ለሃየ ይንዑ ተራሓይቅና ኢና ለለና ማለት እዩ ብግብር ተራሓይቅና ከይንኾን ብሓሳብ ተራሓይቅና ከይንኾን ብህይወት ተራሓይቅና ከይንኾን ጎይታ ክርስቶስ ክንለውሰ ይግበአና ምስ እግዚአብሔር ክንነብር ይግበአና ዓለም ናዕላ ድምፂ ተምፅላ እግዚአብሔር እውን ናዕሉ ድምፂ የስምዐና ኣሎ ስለዚ ንመን ንስማዕ ብትኽክልን ብሓቅን ዛ ዓለም እዚ ጎይታ ክርስቶስ እዚ ለኣክል መስዋዕቲ ተኸፊሉ ጎይታ ክርስቶስ ምእንታና ተሰዲቱ ክንብል ከለና ጣዖት ለመጥፋእ ተሰዲቱ ክንብል ከለና ካበይ እዩ ተሰዲቱ እንድሕሪልና ካፍታ ልፈትዋ ካፍታ ልመረፃ ዓዲ ናዝሬት እዩ መድኃኒዓለም ክርስቶስ ክስደት ከሎ ካብ ናዝሬት ተሰዲቱ ካብ ናዝሬት ተሰዲቱ ክንብል ከለና ቤተልሔም ናዝሬት ማለት እታ ተወለደላ ቤተልሔም ማለት ድንኳን ብርሃን ለተተኸለላ ሰብአ ሰገል ልገበርላ መላእክቲ ዝማር መላእክትን ሰባትን ሓቢሮም ልዘመርላ ክብር እግዚአብሔር ለተገለጸላ እቲ ሓቀኛ ለኾነ ብርሃን ኢየሱስ ክርስቶስ ልበረቀላ ኣማናዊት ምብራቅ ድንግል ማርያም ለተርእየትላ ምስጋና እግዚአብሔር ለበዝሕላ ዝማሬ መላእክት ተሰምዐላ ብዙሕ በረከት ለለዋ ቤተልሔም ካብዛ ቤተልሔም እዚኣ ኢላ ግብፅ ወሪዱ እዚ ማለት እዩ ኣዳም ካፍታ ድምፂ እግዚአብሔር ለሰምዐላ ብርሃን ለዊሱ ጸጋ ተጓናጺፉ ካብ ዝነበረላ ገነት እጸለስ ብምብላዕ ብናይ ሰይጣን ተንኮልን ብናይ ኣዳም ሔዋንን ስሕተትን ካፍታ ልፈትዋ ዓዶም ካፍታ ልፈትዋ ቦቶም ካፍታ ልፈትዋ ገነት ከም ዝተዋረሩ ወይ ደሞ ከም ዝወፁ ከም ተሰደቱ ጎይታ ክርስቶስን ካፍታ ናበረከትን ናረድኤትን ካፍታ ልምውላድ ለመረጸላ ቦታ ቤተልሔም ተሰዲቱ ስጥራሕ ዲ መሲልኩም ደቂ እግዚአብሔር ካፍታ ቤተልሔም ምስዳት ጥራሕ ለይኾነስ ካብ ቤተልሔም ላብ ግብፅ ከም ተሰደተ ድሕሪ 3 ዓመት 6 ወርሒ ለለ ካፍቲ ግብፅ ላብ ግብፅ ተሰዲቱ ኣብ ግብፅ ክሰርሖ ልኽእል ወይ ደሞ ክሰርሖ ልደልየ ስራሕ ምስ ፈጸመ ምስ ወደአ ላፍታ ልፈትዋ ዓዱ ላፍታ ልተወለደላ ናዝሬት ቤተልሔም ተመሊሱ እዩ ስለዚ ምስዳቱ ስደትና እንድሕለርኦ ኮይኑ ካፍቱ ናይ ስደት ቦታ ግብፂ ላብ ዓዱ ምምላስ ስለለ ታይ የርእየና ማለት እዩ ንሕና ካፍቲ ንጸሎ ዓለም እዚ ካፍቲ መከራን ጭንቅን ጸባን ክንደይ ዓይነት ውፃእ ውረድ ለለዎ ዓለም ላፍታ ዓሪፍና ልነበረና ሓደ ግዜ ተወርሂልካ ለይጽልምተካ ሓደ ግዜ ተመችካ ለይጽግመካ ሓደ ግዜ ተሃፍቲምካ ለይትደኪ ሓደ ግዜ ተወርሂልካ ለይጽልምተካ ሓደ ግዜ ተረኺብካ ለይትስንሉ ዓዲ መንግስተ ሰማያት ከም ልተመለስና እዩ ለረደና ማለት ኢና ስለዚ ንሕና ደቂ እግዚአብሔር መንግስተ ሰማያት ኣብ ማእኸልኩም ያለላ ተባሂልና ኢና መንግስተ ሰማያት ኣብ ማእኸልኩም ያለላ ኣብ ርሑቕ የኾነቲ ኣብ ብሉይ ኪዳን ርሑቕ እያ ነይራ
أو زمن أوريت ورحق يا نيرة كرمنا يقول أنا مرحلة يسوع كريستوس لدت أو رحق يا نيرة دلي خاوياون يتركوي من قصة ما الاتسرح صرح تخلي كون اللي يدخل اللي من قديو حزقين صدقهم صرحوا اللي نخل حيلي قويتا كريستوس عدلنا مسكلو صدق مسرحنا طرح لهنا سريحنا من قصة ما إن أتيلو برو تخافيتلنا بر خفتي يحزي جين عالم يقف على جين عالم يتردي جين كله خمسة عينة حساوي سلازي دك إجزاهر بصح ما كره خلي بصح سدتك خلي جين قويتا وعلى تصديتو كاو سدتنا عند حلم اللي سنة نحنا من أنت من قصة سمايات لنا بصح ما كره لين قبل اللي من قدي يهلي نحنا من أنت من قصة سمايات لنا بصح مسوائد لين خافلو اللي من قدي يهلي لمنتاي نص أنا خد إحنا ندحر خد زي الأكل مسوائد تدحر خافلو نحسن أنا خد إحنا ندحر تصديتو نحنا ون بعلنا لخنا دحين تهم قبر لنا لافتي تخكلنا يرخونا من قدي هو تكن أتل لنا نعوي إجزاهير كتجرجل كلخ على ما يفوت يكاي إجزاهير كتمسكن كلخ علم دسيولي إجزاهير كتملك كلخ علم دسيولي عالم دس للي ولا لا إجزاهير بلت تصقعها قطري قال أملاخ بلت ناجر كقطري قال أملاخ بلا حسب كقطري ناجزاهير فقر بلا تجار كقطري عالم عخفتنا تمسلك عالم ناخا درو تدرارو فتنا تورد لك مالتي أو زي كنت أيو لا إجزاهير بلا قرأ كقطرس تعي فتنا وزحني لك مجيء يخوني مرحاني دك إجزاهير تعيت مرحاني تندحرينا حزون إجزاهير أملاك كفتنا لدحن أملاك طرح لي خونه فتنا نخول له إتفتنا نشاجر له إتمكرها بتعكس نحرفه له ها تصقعون عدلنا أيو سلازي تصقع خوز حلنا تعكس تخا عدلنا بركة خوز حلنا خالص علمتنا ورهلنا خوز سدتنا ملسلنا إننا خنا حسوي قبلنا بتخكل بحقي أو عالم زي بزح نوصل نورد نقوي لنا تاي المركاو كون يخون تحدم أنت تركي تحدم أنت ورقيو تحدم أنت جنزوي تحدم أنت سمايا هفتيو أزي يخون يجين إجزاهير لصلاة جنزم اللاشنا يخون إجزاهير لصلاة حفتم اللينا يخون إجزاهير لصلاة عالم موتشينا خلنا بريلنا بحسابنا يخون إجزاهير لصلاة إجزاهير لصلاة من أنت جنزم من أنت هفتي من أنت مدراو نجر من أنت سجاو نجر من أنت الحلف من أنت التف من أنت الوداع إلك إجزاهير نجزاهير لخونا من قدم حداكي إجزاهير لصلاة سلازي دك إجزاهير زي مثل ما حق من نجار قويتا كريستوس كافتار فوتو عدو تسديتو لا يجوز وردو كاو يجوز لا كامل تمارس خلو نحنا ون كاو صدق تسديتنا خينو خون نحنا ون كاو حق تسديتنا خينو خون نحنا ون كاو صوم لا ملع تسديتنا خينو خون نحنا ون كاو صلت لا مهراس تسديتنا خينو خون نحنا ون كاو فقر لا صلت تسديتنا خينو خون نحنا ون كاو صدق لو حتى تسديتنا خينو خون ومخ على لجن هيوتنا فتشنا كافت تسدتنا ناي حتيات علم لافتي ناي صدق علم لخن ملس املخنا እግዚአብሔር ይደእና ቸርነቱ ምሕረቱን ይለግሰልና ስለዚህ ስራዕ መወዳእታ ስለተኸታተልኩምና እግዚአብሔር አምላኽ ይኽብረልና በሐቂ ዕድመን ጥዕናን ይዓድለልና ከምኡ ደሞ እዚ መንፈሳዊ ሚድያ እዚ ከምቲ ስኻትኩም ሰምዒኹም ደስ ኢልኩም ዘሎ ካልኦት ከማኻትኩም ለሉ ሕዋትኩምን ወገናትኩም ደስ ልኹሎም ሼር ብምግባር ሳብስክራይብ ብምግባር ኣብዚ ጎኒ ሚድያ እዚ ልኽትኮኑ بسم እግዚአብሔር እናጠይቅና ኣብዚ ኣኽለና ሰላሙ በረከቱ ረድኤቱ ይብዛሕለና በብዘለና እግዚአብሔር ኣምላኽ ይሓልወና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።